መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብናተይ ተመክሮን ዝረኣኽዎ ክሳብ ሕጂ እንታይ ከቕርበልኩም ይደሊ፣ ስለምንታይ እዮም ብዙሕ ግዜ ኣብ መሰል ዓዲ መሰልና ዘየኽብሩልና? ብሓፈሻ እውን ድዩ ግን በብሓደ ከዓ ነጥብታት ክነግረኩም እየ። ዘጓነፈ ናይ ብሓቂ ማለት እዩ። ካልእ ከምኡ ነጥብታት እንድሕር ኣለኩም ኣብ ታሕቲ ጸሓፉልና ክብለኩም ይደሊ። ንኹላትና ሓጋዚ ኮይኑ ይስምዓኒ። ሕጂ እቲአን ኣገደስቲ እንታየን? ኣብ ዓዲ መሰል እቲ መሰል ንኹሉ ሰብ ሓደ እዩ። እዚ ግን መብዛሕትኡ ግዜ ኣብ ወረቐት እዩ እምበር ኣብ ተግባር ከምኡ ኣይኮነን። ኣብ ዝተፈላለየ ኣርእስቲ ሓደ ክልተ ኣርእስቲ ክነግረኩም እየ፣ ግን ዝያዳ ካብዚ ከማን ኣለኒ። እዚኣ ቪድዮ ከይትነውሕ ግን ክሕፅሮ ክፍትን እየ። እቲ ኣገዳሲ ጠበቓ፣ እንድሕር ንኣብነት መሰልካ ተንኪፉ እስኻ ጠበቓ ኢኻ ትደሊ። ጠበቓ ክትደሊ ከለኻ ግን ከዓኒ እቲ ቅኑዕ ጠበቓ ክትረክብ ኣለካ። ብሕልንኡ፣ ያ ብቕንዕና ዝሰርሕ ማለት እዩ። ንገንዘብ ኢሉ ጥራይ ዘይሰርሕ ወይ ናይ ብሓቂ ከዓ ንዓኻ ዝድግፍ፣ ንወዲ ዓዱ ዘይድግፍ ማለት ስኒ ከምዚ፣ ያ ነቲ ኣንጻርካ ዘይድግፍ ማለት እዩ። መብዛሕትኡ ግዜ እቲ ኣንጻርካ ወዲ ዓዲ እዩ። እሱ ጥራይ ዘይኮነ ከዓኒ ነቲ ኬስ ክግደሰሉ ኣለዎ። ብዙሕ ግዜ እቲ ኬስ እንድሕር ብዙሕ ገንዘብ ዘየምጻሎም ኮይኑ ጃስት ፕራዮሪቲ ኣይህብዎን እዮም ብሓፈሻዊ እዚ ማለት እዩ። ድማ ከዓ ከም ካልኣይቲ ነጥቢ ከዓኒ፣ እስኻ ጽቡቕ ጌርካ ክትቀራረብ ኣለካ። ብሓፈሻዊ ኣፍልጦ ክትሕድር ኣለካ፣ መሰልካ እንታይ ከም ዝኾነ። ነቲ ጠበቓ ከማን ክትመዝኖ ክሳብ ክንደይ ዝግደሰልካ። ወላ ሓደ ኣፍልጦ እንድሕር ዘይብልካ እሱ ከዓ ኣሸጋሪ እዩ። ግን እቲ ኣቀራርባ ናይቲ ኬስ ከዓኒ እንታይ እዩ ተፈጺሙ፣ እንታይ እዩ እቲ ጉዳይ ኣብ ከምኡ ከማን ኣብ ብዙሕ ግዜ እቲ ጉዳይ ባዕሉ ይበላሸው። እቲ ጠበቓ ጥዑይ እንድሕር ኮይኑ ከማን እስኻ እንድሕር ክተቕርበሉ ዘይከኣልካ፣ ክትርድኦ ዘይከኣልካ ወይ ብስቡር ቋንቋ ጥራይ ትርድኦ ኣለኻ፣ ንጹር እንድሕር ዘይኮነ እቲ ጠበቓ ከምቲ ዝግብኦ ክሕግዘካ ኣይክእልን እዩ። ስለዚ ኣብ ከምዚ ኩሉ ግዜ እንታይ እየ ዝብል፣ ሓደ ጥዑይ እቲ ቋንቋ ዝዛረብን፣ ክነግሮ ዝኽእልን ብጽሑፍ ከዓኒ ኤኒታይም እቲ ዝበሎ እስኻ ከማን ክተተርጉሞ ከም ትኽእል ብቓል ጥራይ ዘይኮነ ኣቐዲምካ ክትቀራርቦ ኣለካ። ብርከ ኣብቲ ምትርጓም ከማን፣ ጌጋታት ክፍጸም ይኽእል እዩ። ስለዚ ናይ ግድን ብትግርኛ ትነግሮ፣ እሱ ከዓ ብጀርመን ንኣብነት የተርጉመልካ ወይ በቲ ናይቲ ዓዲ ዘለኻዮ፣ እስኻ ከዓ ኤኒታይም እንታይ እንታይ ከም ዝተባሃሉ ብቻት ጂፒቲ ዲኻ ብጉግል ኤኣይ ዲኻ ተተርጉሞ ማለት እዩ። መታን ክትፈልጥ እቲ ናትካ ጉዳይ ልክዕ ድዩ እቲ ጠበቓ፣ ዝፈልጦ ዘሎ ወይ፣ በፂሕዎ ዘሎ በቲ ተርጓማይ ማለት እዩ። እዚአን ኣገደስቲ ይብለን። እቲ ብዙሕ ግዜ እንታይ ይፍጸም? ንኣብነት ሓንቲ፣ ንኣብነት ሓደ፣ ቆልዓ መንእሰይ ማለት እዩ፣ ካብ ፖሊስ ወረቐት መጺዎ። ወረቐት ምስ መጾ ከዓነ ተኸሲስካ ኣለኻ ካብ ሓንቲ ጓል ዝብል እዩ ነይሩ። እዚ ወዲ ከዓ ሰንቢዱ ስለምንታይ ኣይትረድኦን፣ ከሲሳቶ ማለት እዩ። እሱ ከዓኒ በቃ፣ ኔርቨስ ኮይኑ ንጠበቓ ኸይዱ ማለት እዩ። ንዝኾነ ጠበቓ ኸይዱ። ቅድሚ ሕጂ ዝፈልጦ ዝነበረ ግን፣ በቃ ሓቲቱ ማለት እዩ። እዚ ወረቐት መጺንስ እንታይ ክገብር? ኖ፣ ኖ፣ ደሓን ኣየድልየካን እዩ፣ ኢግኖር ግበሮ፣ ጠበቓ እዩ ዘድልየካ ነዚ ኢልዎ። እቲ ግን ወላ ሓደ ከዓ ኣይጀመረሉን፣ ነቲኦም ፖሊስ ኣይምለሰሎምን። ሓደ ዓቢ ጌጋ። እቲ ወዲ እዚ መንእሰይ ዝብለኩም ዘለኹ ከዓ ኣብ ካልእ መሊሱ ሓቲቱ ሓንቲ ጀርመናዊት ዝፈልጣ፣ እሳ ከዓ ኖ፣ ኖ፣ ኸይድካ ክትርድኦም ኣለካ እቲ ጉዳይ ከመይ ከም ዝነበረ፣ እዚ ከሲሳትካ ስለ ዘላስ ነቲ ክሲ ክትከላኸል ኢንተርቪው ሕቶታት ክሓቱኻ እዮም፣ እስኻ ከዓ ክትገልጸሎም ኣለካ። ሕጂ እሳ ዝበለቶ ካልእ፣ እቲ ጠበቓ ዝበሎ ካልእ። እቲ ጠበቓ ከዓ ከምኡ እንዳበሎ፣ ወላ ሓደ ኣይተበገሰን ማለተስ፣ ኣይጸሓፈሎም ነቲኦም ፖሊስ። ሕጂ ኣጉል ኣጉል ኮይኑ እቲ ቆልዓ ኔርቨስ ኮይኑ ኣስቂጡ ማለት እዩ። ጽንሕ ኢሉ ድሕሪ ክንደይ ሰሙናት ከዓኒ ካብ ቤት ፍርዲ ናብ ቤት ፍርዲ ተሰዲዱ ኣሎ። እዚ ኬስ፣ እዚ ከሲሳትካ ዘላ እዚኣ ጓል ናብ ቤት ፍርዲ ተሰዲዱ ኣሎ። እዚ ከዓ ክንደይ ኣዋርሒ ገይሩ ንኣብነት፣ ያ። ሕጂ እንታይ እዩ እቲ ጌጋ ነይሩ እንድሕር ኢልኩምኒ፣ እቲኣ ወረቐት ካብ ፖሊስ ክትመጽእ ከላ ናይ ግድን ኢንተርቪው ክገብር ነይርዎ። ኣብ ቀሊል ቦታ እዩ ነይሩ ማለት እዩ። እዚ ከዓ እንታይ እዩ? እሱ ሽዕኡ እቲ ናቱ ርእይቶ ወይ ከመይ እቲ ጉዳይ ነይሩ፣ እቲ ክስስ ሓቂ ድዩ እቲ ኣብ ጓል ዘቕረበቶ፣ ፐርከ ረብሽኒ እንድያ ትብል ዘላ። ኣብ ጎደና እዮም ነይሮም፣ ኣብ ዕፁብ ቦታ ኣይነበሩን፣ ግን ከምዚ ሴክሽዋሊ ሃራስመንት፣ ከምዚ ቤሌስቲንግ ገይርኒ ብጀርመን ይበሃል ማለት እዩ። ያ፣ ሴክሽዋሊ ቤሌስቲንግ ገይሩ ኢላ እያ ኣመልኪታቶ። ሕጂ ሽዑ ሽዑ ኢንተርቪው ብፅፉፍ ገይሩ ነይሩ እንተዝኸውን፣ ኣብ ከምኡ ከዓ እንታይ የማኽረኩም? ኩሉ ግዜ ምስ ካልኣይኩም ፅቡቕ ጀርመን ዝኸይድ ዝኽእል ትኸዱ፣ ወይ ድማኒ እንድሕር ፅቡቕ እስኻትኩም ትኽእሉ ኮይንኩም ከማን ካልኣይ ሰብ ክትማልኡ ይሓይሽ ይብል ኣነ ማለት እዩ ኩሉ ግዜ። እዚ ካልእ ምኽንያታት ኣለዎ፣ ግን ደሓን ኣብ ካልእ ቪድዮ ገሊፀዮ ኣለኹ። እንዳ ፖሊስ ዝኾነ ክትከዱ ከለኹም ኣነ ብዝተፈላለየ ንሰምዖ ዘለና፣ ኣብ እንዳ ፖሊስ ዝተፈፀመ ድዩ ወይ ዘሎ፣ ዝበለፀ ምስ ካልኣይካ ምኽያድ ይብሎ ማለት እዩ ኣብዚ እዋን እዚ። ብሓፈሻዊ ማለት እዩ፣ ከም ሓሳብ እየ ዝብለኩም ዘለኹ እምበር ናይ ግዴታ ኣይኮነን እዚ ኩሉ። ሶ ሕጂ እቲ ናቱ ዘሸግረካ ወይ እቲ ዘሕዝነካ፣ ክንደይ ኣዋርሕ ገይሩ ኣሎ ካብ ከምኡ ዝብልዎ ክሳብ ሕጂ ቆፀራ ኣይነበሩን። ኣብዚ ቀረባ ግዜ ቆፀራ ሰዲዶምሉ ኣለዉ ናይ ቤት ፍርዲ ማለት እዩ። ግን እዚ ኩሉ ግዜ ቀሲኑ ክነብር ኣይከኣለን። ፐርከ እሱ ዘይገበሮ ጌርካ ትብሎላ፣ ወረቐቱ ስሒቦሞ ኣለዉ። ገና ከምዚ ናይ ግዜያዊ ወረቐት ጥራይ ሂቦሞ፣ ኣጋጣሚ እቲ ወረቐቱ ከዓ ወዲቑ ነይሩ። ሕጂ ኣብ ምንታይ ኣትዩ ኣሎ? በቃ ኣብ ሓሳብን ኣብ ጭንቀትን ማለት እዩ። ተስፋ ንገብር ከዓ ፅቡቅ ክኸደሉ። ኩላትና እዚኣ ቪድዮ ንሰምዓ ዘለና፣ ብፀሎትና ድዩ ብሓሳብና ምስኡ ንኹን። ኣብዚ ቀረባ ግዜ ቆፀራ ሂቦሞ ኣለዉ። ብሓንሳብ ብሓባር ክንሪኦ ኢና እንታይ ከም ዝብልዎ። ኣብ ከምኡ ከማን፣ ያ፣ እቲ ኣጓል ከምኡ ክትብል ኮላስ፣ ብዘይ ኤቪደንስ እዩ ከማን፣ ወላ ሓደ ዝተንከፋ የብሉን። ግን ኣጸሊማቶ ድያ እንታይ እዩ ክንሪኦ ኢና ብሕጂ ማለት እዩ። እሱ ክከላኸል ኣለዎ፣ ኣብ ቤት ፍርዲ ተጸዊዑ ኣሎ ማለት እዩ። ግን ጸዓዱ ከኣ ኣብ ጎኑ ኣለዉ። ተስፋ ንገብር ከኣ እቲኦም ጸዓዱ ዝፈልጥዎ ብዝያዳ ጽቡቅ ገይሮም ክሕግዝዎ። ብጽልኢ ዝተለዓለ ድዩ እንታይ ኣይንፈልጥን ኢና። ግን እንታይ ክብለኩም ደልየ፣ ሓደ ከይገበርካ ከማን ኣብ ዘይጠንቅኻ ክትኣቱ ትኽእል ኢኻ ኣብዚ ዓዲ ማለት እዩ። ስለዚ ብእዋኑ ከይዱ መሊስሎም ነይሩ እንተዝኸውን ክንዲ ዝኣዋርሕ ምናልባት ኣይምስተሳቀየን። ቀልጢፎም እቲ ጉዳይ ምስ ዓጸውዎ ነይሮም። ብርከ እሳ ከምኡ ኢላ፣ እሱ ከዓ ካልእ ኢሉ፣ በቃ ኣውሳገ ጌግን ኣውሳገ፣ ማንም ኤቪደንስ ከዓ የብላን። እዚ ስኒ ናበይ ኢና ክነብፅሖ? ቤት ፍርዲ ከማን ክፈርዶ ኣይክእልን እዩ። ወላ ሓደ ጭብጢ ነገር የብላን እቲ ኣጓል ከምኡ ክትብል ኮላ ኢሉ ምስ ተጋላገለ ነይሩ ይኸውን ያ። በርከ ኩላ ግዜ እሳቶም እዮም ዝውስኑ ናብ ቤት ፍርዲ ክሰድዎ ድዮም ኣይሰድዎን። ሕጂ ተስፋ ንገብር ጽቡቅ ክኸደሉ፣ ግን ብዙሕ ጌጋ ቅድሚ ኩሉ ተፈጺሙ ነይሩ ማለት እዩ። እዚ ኩሉ ስቃይ፣ ድቃስ ምስኣን ኣይምሰድለይን ነይሩ ክትብሎ ትኽእል ኢኻ። ንኩላትና መሃሪ ክኾነልና ኢለ ከዓ ዝነግረኩም፣ ፍቃድ ናቱ ከዓ ኣለኒ ከቕርቦ፣ ብዘይ ሽሙ እዩ። ግን ንዝኾነ ሓውና ክፍጸም ስለ ዝኽእል ክትፈልጥዎ ከዓ ኣለኩም በሃሊት እየ። ግን ኣፍቂደለዩ ከዓ ክነግረኩም ማለት እዩ፣ ብሓፈሻዊ ብድብድቡ ማለት እዩ፣ መን ብዘይ ይገድስ ሽም። ኦኬ፣ ካልእ ከዓኒ ኣብ ናይ ዓለም ስራሕ ንኣብነት እያ። ኣብ ናይ ዓለም ስራሕ ንዓኻ ሃንደበት የውፁኻ፣ እስኻ ከዓኒ እዋ እዚ ኩሉ ዓመታት ሰሪሐ እንታይ ተጋግየ ኢልካ ንጠበቓ ቀልጢፍካ ትደሊ። ዝኾነ ጠበቓ ናይ ስራሕ ኣርባይትስሬክት ዝሽፍን ትኸዶ ማለት እዩ። ሕጂ ኣብ ከምኡ እንድሕር እቲ ሕግታት ትፈልጦ ኮንካ፣ ክትስተብህለሉ ትኽእል ኢኻ። እንታይ ዓይነት ሕቶ እዩ ዝሓተካ? ብዙሕ ግዜ ኣብ ጠበቓ መጀመርያ ክትከይድ ከለኻ እቲኣ ፍርቂ ሰዓት ድያ ገለ ወይ መጀመርያ፣ ገሊኦም ብነጻ እዮም ዝሰምዑኻ። ብዙሓት ግን 200 ድዩ 300 ድዩ 400 ይደልዮም ነቲኣ ቀዳመይቲ ጠበቓ ሰዓት ማለት እዩ። ያ፣ 200፣ 100 ንበሎ፣ ሳምታይምስ ከማን ካብኡ ዝያዳ፣ ከከም ናቱ ክብዲ ድማ ከዓ እንታይ ዓይነት ክስታይ ክንደይ ግዜ ከም ትወስደሎም፣ ክሳብ 400 ኣሎ ማለት እዩ ብሓፂሩ ብኮሚታት እያ። ሶ፣ ሕጂ ኣብኡ ከዓኒ ብምንታይ ምስ ዝተባሃልካሉ ኣብኡ እዚ ዘጓነፈ ማለት እዩ። ንሓደ ሓውና ዝሓተትዎ፣ እንታይ ኢኻ ትደሊ? ስራሕኻ ዲኻ ትደሊ ወይ ካሕሳ ኢኻ ትደሊ? ኣፍፊንዱንግ ይበሃል ብጀርመን። እሱ ከዓኒ ኣይደለዮን እቲ ስራሕ ብርክ ኣጨኒቖሞ፣ ዋ፣ ካሕሳ ሕሸኒ ኢልዎም። እዚ ሕጂ እቲ ጠበቓ ከምኡ ክሓተካ ኣይግብኦን እዩ። ተረዲእኹምኒ? ወይ ድማ እንተ ሓቲትካ ከዓኒ፣ ንዓኻ ክፅዕራ ከምኡ ክብሎም ኣይክእልን እዩ። ነቲኦም ኣንጻርካ ዘለዉ፣ ነቲኦም ስራሕ ወሃብቲ ከምኡ ክብሎም የብሉን። ነቲ ስራሕኻ ኢልካ ኢኻ እምበር ትቃለስ፣ ንካሕሳ ኢልካ ክትቃለስ ኣይትኽእልን ኢኻ። ስራሕኻ ስለ ዝኸልኡኻ ዘለዉ ግን ካሕሳ ክህቡኻ ክእሉ እዮም። እሱ እዩ እቲ ሕጊ። እዚ ግን እንድሕር ዘይትፈልጦ ኮይንካ፣ እስኻ ንባዕልኻ ነቲ ጠበቓ በቃ ስርሐይ ኣይደልን እየ፣ ካሕሳ ግን ይሃቡኒ፣ ምናልባት ኣብ ሓንጎልካ ዋ እንታይ ግዲስ መሊሰ ክሰርሕ፣ ካሕሳ እንተዝህቡንስ ሓንቲ ናይ ሓበሻ ሬስቶራንት ምስ ከፈትኩ ኢልካ ብውሽጥኻ ትሓስብ ትኸውን። ተረዲኹምኒ? ሶ እቲ ከምኡ ክትብል ከለኻ ግን ነቲ ጠበቓ ሽዑኡ ያ እዚ ስራሕ ኣይደልን እዩ ማለት ሞራል ከማን ኣይህልዎን ይኸውን ንዓኻ ብዙሕ ክቃላሰልካ። ብቕኑዕ ምኽንያት፣ ቅኑዕ ነይሩ እንተዝኸውን እንታይ እዩ ክብለካ ዝግብኦ እቲ ጠበቓ? ስማዕ፣ እስኻ ኣውፅኦምኻ ኣለዉ፣ ብዘየገድስ እንታይ ከም ትደሊ፣ ስራሕ ዲኻ ትደሊ ወይ ካሕሳ ዲኻ ትደሊ፣ ንሕና ስራሕ ከም ትደሊ ኢልና ጥራይ ክነቕርቦ ኣለና ኢሉ እቲ ሓቂ እቲ ሕጊ ክነግረካ ይግብኦ። ኣብ ክንዲ ዝሓተካ ንዓኻ ዝምርምረካ። ተረዲኹምኒ? እስኻ ክትዕወት ትኽእል መኣስ እዩ? እቲ ስራሕ እየ ዝደሊ እንድሕር ኢልካ ናይ ግድን ሽዑኡ ወይ እቲ ስራሕ ክህቡና እዮም ናይ ብሓቂ፣ እስኻ ከዓ ስራሕኻ ትምለስ፣ ወይ ድማ ካሕሳ ዝያዳ ክህቡና እዮም ስለ ንዓኻ ዘይደልዩኻ ካብቲ ስራሕ ከውፁኻ ስለ ዝደልዩ። እሱ እዩ እቲ ልክዕ ኣካይዳ ከማኽረካ ዝግብኦ ክትብሎ ትኽእል ኢኻ። ኣብ ከምዚ ግን ከዓ ከማን እቲ ኣቀራርባ ናይቲ ኬስ እንታይ እዩ ተፈፂሙ ኣብቲ ስራሕ፣ እንታይ እዩ ግርግጭ ፈጢሩ ኢልካ ከማን ብፅፉፍ ክተፅሕፎ ኣለካ። ኣብ ከምዚ ዝብለኩም ዘለኹ ተርጓማይ ጥዑይ የድልየኩም እዩ፣ ወይ እቲ ሕግታት ዝፈልጦ ከማን ተርጓማይ ጥራይ ዘይኮነ ቁሩብ ኣንፈት ናይቲ ሕግታት ከማን ዘድልዮ። ኣነ ንባዕለይ ንቅድሚ ሕጂ ክንደይ ከምዚኢታት ያ ክስታይ ገይረ ኣለኹ ማለት እዩ። ምስ ካልኦት ኣሕዋትና ዝተፈላለየ ኬስስ ናይ ስራሕ ጥራይ ዘይኮነ፣ እንድሕር እስኻ ብፅፉፍ ኣቕሪብካሎም ብፅፉፍ ክሰርሑልካ ይኽእሉ እዮም። ካብ ኩሉ ከዓኒ ይፈልጡ ኣለዉ፣ ይርእዩ ኣለዉ። ሓደ ጥዑይ ኣብ ጎንኻ ቋንቋ ዝኽእልን ኣፍልጦ ዘለዎን ከም ዘለዎ ንዓኻ ክብረት እዩ። እንድሕር እስኻ ግን ወላ ሓደ ኣፍልጦ ዘይብልካ ገምጊሞም መዚኖምኻ፣ እቲ ጠበቓ ብዙሕ ኣይግደሰልካን እዩ ብሓፂሩ። እዚኣ ኩሉ ግዜ ብሓንጎልና ክትህልዋ ኣለዋ። ኣለዉ ብሩኻት ከምዚ ኩላቶም ሓደ ኣይኮኑን፣ ግን ክኸውን ይኽእል እዩ እየ ዝብል እምበር ክንደይ ብሩኻት ጥዑያት ጠበቓታት ከማን ዝፈልጦም ኣለዉ። ክሳይ ኣብ ግምት ክነእትዎ ጥራይ ስለ ዝደለኹ እየ። ከምኡ ከዓኒ እንታይ ክብሉኻ ገሊኦም፣ እዚ ከማን ዝተፈጸመ እዩ እሞ እንድሕር ክንዲ ዝሓሚምካ ሕቖኻ ደኣ ከመይ ጌርካ ክትሰርሕ? ረኣይዎ። እዚ ሕጂ ስኒ ኣብ ክንዲ እቲ ናትካ ኬስ ስራሕ እየ ዝደሊ ዘለኹ እንዳበልካ ዝቃለሰልካ ምኽንያት ክረኽበልካ ይፍትን ንባዕሉ እቲ ጠበቓ። ነቲኦም ስራሕ እዩ ብሓፂሩ ዝሓልየሎም ዘሎ። ብቐሊሉ ከውፁኻ ስለ ዝሓመምካ ሕቖኻ እንድሕር ጥዑይ ዘየለ ባኮ ሓፍ ኮፍ ክትብል ኣይትኽእልን ኢኻ። ስለዚ ስኒ እቲ ጉዳይ ናይ ጥዕናኻ እዩ ዘውፃካ ዘሎ ዓይነት ክቕይሮ ስለ ዝደሊ እዩ። ተረዲኹምኒ? ሶ እንድሕር ናይ ሕማም ጉዳይ ከ ኣለዎ ኣብቲ ኬስ ማለት እዩ። እዚ ንባዕሉ ከምኡ ክደፋፍኣካስ የብሉን። ፐርከ ንዓኻ ደይኮነን ዝበለፀ ውፅኢት ክረክብ ዝደሊ። ግን ኩሉ ግዜ ኣብ ገሊኦም ጠበቓታት ሓልዮት ንደቂ ዓዶም ይዓቢ ካብ ሓልዮት ንዓኻ። እስኻ ፈቲኻ ጸሊእኻ ስለ እቲ ግዜኡ ትበልዖ ዘለኻ ክትከፍሎ ኢኻ። ኣይከስርን እዩ ንሱ። ስዒሩ ድዩ ኣይሰዓረን ብዘይገድስ። እሱ ግን ከምቲ እስኻ ዝመስለካ ዋ ጠበቓ ሒዘ እሞ ሕጂ እስኪ ቀስን እየ ትብሎ ክትቀስን ኣይትኽእልን ኢኻ። ፐርከ ኣይትፈልጥን ኢኻ። ምሰየናይ ጎኒ እዩ ዘሎ፣ ኣበየናይ ጎኒ እዩ ዘሎ? ኣብቲኦም ደቂ ዓዱ ስራሕ ዝህቡኻ ድዮም ወይ ናይ ብሓቂ ኣብ ጎንኻ እዩ ዘሎ? እዚኢታት ዘሎን ዝፍጸምን እዩ። ስለዚ ንኣብነት ኣብዚ ሜድያ ከማን እንድሕር ርኢኹም ኣሎ ክንደይ ቪድዮታት ናይ ካልኦት ጸለምቲ፣ ኣነስ ጠበቓ ሒዘ ነይረ፣ ኣብ ክንዲ ዝሕግዘኒ ኣንጻረይ ሰሪሑ፣ ከሲረ፣ እቲ ጠበቓ ኣይተገደሰለይን፣ ኣነ ከምዚ ከም ዘሎ ኣይገመትኩን፣ ጠበቓ እንድሕር ሒዝካስ ኣብ ጎንኻ ጥራይ ዝመስለካ ገለ ዝብሉ ኣለዉ ክንደይ። እሳቶም ከማን ኣብቲ ክመርጹ ከለዉ ወይ ኣየስተብህሉሉን ወይ ኣይፈለጥዎን። ክትፈልጦ ከዓ ቀሊል ኣይኮነን። እቲ ጠበቓ ስኒ ብጋህዲ ኣየርእየካን እዩ ኣንጻርካ ምዃኑ። ብሕቡእ እዩ፣ ተረዲኹምኒ? ሶ ክትፈልጦ ከቢድ እዩ፣ ግን ክትግምቶ ትኽእል ኢኻ። ነብስኻ ኣሎ ከዓ ዝነግረካ ብሓፂሩ። ንእሱኢታት ከማን ክተስተብህለሉ ኣገዳሲ እዩ። ባዕሉ ነብስና ይስምዖ ማለት ምልክታት ርኡይ ዘይኮነ ነብስኻ ዝነግረካ ኣሎ። ስኢታት ከማን ህድእ ኢልካ ድሕሪ እቲ ቆፀራ ከመይ ተሰሚዕካ፣ ምስኡ ከምዚ ምስ ተዛረብካ ከመይ ተሰሚዕካ፣ ከመይ ተቐቢልካ ኢልካ ብዝያዳ ክተስተብህል ኣለካ። ካላስ ጠበቓ ሒዘ እየ እሞ ኩሉ ፅቡቅ ክኸደለዩ ክትብል የብልካን፣ ከዘንግዓካ የብሉን። ግን ከሎ ገና ከዓ ከይሓዝካዮ ኣብቲ ክትመርፆ ከለኻ ኣገዳሲ ተመክሮ ካልኦት ከ እንታይ ኣለዎም ምዚ ጠበቓ ኢልካ ከማን ክትሓትት፣ ከምኡ ከዓ ብዙሕ ነገር ከምዚ ዝብለኩም ዘለኹ እቲ ኣቀራርባ ገለ ፅቡቅ ክትገብሮ ማለት እዩ። ሕጂ ንኣብነት ከም ጠበቓ ኡናፕሄንጊግ ኣለዉ፣ ማለት ንስኻ ጥራይ ትፈልጦም። ገሊኦም ከዓኒ ካብዚኦም ገቨያክሻፍት፣ ገቨያክሻፍት ማለት ከዓ እዚኦም ሌበር ዩኒየን ይበሃሉ። እንታዮም እዚ ማሕበር ናይ ሰራሕተኛታት እንድዒ 30 ቅርሺ ዲኻ ገለ ኣብ ወርሒ ትኸፍለሉ፣ ቬርዲ ዝበሃሉ ኣለዉ፣ ኢገ ሜታል፣ ዝተፈላለዩ ከከም ስራሕኻ ማለት እዩ። ኣበይ ናይ ብራንች ኢኻ ትሰርሕ ዘለኻ፣ ናይ ሜታል ዲኻ፣ ናይ ኬሚካል ኢንዳስትሪ ዲኻ፣ ወይ እዚ ናይ ኣማዞን ዲኻ፣ በዓል ቬርዲ ማለት እዮም። እሳቶም ሽዑ ኣብ ከምኡ እንድሕር ኣቲኻ፣ እሳቶም ሕጂ ብዙሕ ግዜ ኣነ ክሳብ ሕጂ ዝረኣኽዎ ማለት እዩ፣ ብተመክሮ እየ ዝዛረብ ዘለኹ፣ ዝያዳ ኣብ ክንዲ ንዓኻ ክሕግዙኻ ዝግብኦም ኣባኻ በፂሖም ድዮም ስለ ካልእ ዓሌት ዝኾንካ ነቲኦም ካልኦት ዝድግፍዎም ወይ ድማ ንኩሉ ሰብ እዮም ከምኡ ዝገብርዎም ክብል ኣይክእልን እየ። ኣብቲ ኣብ ኣሕዋትና ዝረኣኽዎ ግን ዘሐጉስ ውፅኢት ኣይነበረን። ዝያዳ ነቲኦም ወሃቢ ስራሕ እዮም ሓጊዞሞ። ስለዚ ኣብ ከምኡ ከማን ይትረፈካ። እሳቶም ንቲኤን 30 ቅርሺ ወርሒ ቀጻሊ ትኸፍለን ክረኽቡ ኢሎም እዮም እምበር፣ ብዝከኣል መጠን ወጻኢ ካብቲ ትሰርሖ ኡናፕሄንጊግ፣ ኣዞ ናትካ ሬሾት ክትገብር ሕሸካ፣ ናትካ እንታይ ዝበሃል እዚ ሬሾት ፈሊጥኩም ኣለኹም፣ እዚ ኢንሹራንስ ንጠበቓ ክትሕዘሉ ትኽእል፣ ወይ ድማ እንድሕር እሱ ዘይብልካ ከዓ ኣብ ግዜ ናይ ስራሕ ጉዳይ እንድሕር ኮይኑ እቲ ዕድል ክትስዕረሉ ትኽእል ፈሊጥካ ባዕልኻ ናትካ ጠበቓ ክትሕዝ፣ እቲ ናይ ገቨያክሻፍት ፈትራ ጌርካ 30 ቅርሺ ዶ ገለ ድማ ክቡር እዩ። ባይ ዘ ወይ 30 ቅርሺ ክትከፍል ከለኻ ናይ ስራሕ ሕጊ ጥራይ እዮም ዝሽፍኑ እሳቶም፣ ካልእ ወላ ሓደ ኣይሽፍኑን እዮም። እቲ ሬሾት ክትወስዶ ከለኻ ግን ናይ ዝተፈላለየ ሕግታት እዩ። ኣብ ካልእ ቪድዮ ገሊፀ ኣለኹ፣ ሊንክ ከማን ኣብኡ ኣለኩም ክትወዳድርዎ እንድሕር ደሊኹም። እዚኢታት ናይ ደቂ ጀርመን እንድዩ፣ ግን እቲ ካልእ ኩሉ ዝብሎ ኣብ ዘለናዮ ዓዲ ክሰርሕ ይኽእል እዩ ብሓፂሩ እያ። እዚ ኩሉ ዝብሎ ዘለኹ ናይ ሕጊ ብሓፈሻዊ፣ እቲ ሕጊ ከዓ ዝተመሳሰለ እዩ ኣብ ኩሉ። ስለዚ ክስታይ ንዓኹም ኣፍልጡ ክኾነኩም እዩ ማለት እዩ። ሶ ሕጂ ገሊኦም ሰባት ከዓ ከምዚ ዝብለኩም ዘለኹ ቅኑዕ እንድሕር ዘይኮኑ ክንደይ ካሕሳ ትደሊ ይብሉኻ። እቲ ካሕሳ እስኻ ኣይኮንካን ትውስን፣ እሱ ክግምግሞ ኣለዎ፣ ክግምቶ ኣለዎ። በቲ ደሞዝካ ድዩ፣ ካልኩሌሽን ኣሎ፣ ከምዚ ፎርሙላ ኣሎ፣ ከመይ ጌርካ ከም ትግምቶ፣ ክንደይ ዓመት ኢኻ ሰሪሕኻ፣ እንታይ ደረጃ ኣለካ ኣብቲ ስራሕ፣ ክንደይ ደሞዝ ኢኻ ትእቱ፣ እዚኢታት እዩ ወሳኒ። ባዕሉ ክንድዚ ክሳብ ክንድዚ ክትወሃብ ትኽእል ኢኻ። እንድሕር ክሳብ ክንድዚ ስዒርና ዝበለፀ፣ እንድሕር ብውሕዱ ግን ክንድዚ ክንረክብ ንኽእል ኢና ኢሉ ባዕሉ ግምት ክህበካ ኣለዎ። ድማ ከዓ እቲኦም ገዛ እንድሕር ፍሉጣት ኮይኖም ንሰራሕተኛ ፅቡቅ ከም ዘይሕዝዎም 10 ግዜ ብቤት ፍርዲ ዝቐርቡ ኮይኖም፣ ማለት እዚ ኣብ ቤት ፍርዲ 10 ግዜ ይክሰሱ እንድሕር ኮይኖም፣ እቲ ክስታይ ክትዕወተሉ ትኽእል ግዜ ምልክት ዓብዪ እዩ። እቲ ዕድል ክትዕወት ስኒ ዓብዪ እዩ። በርከ ዝኾነ ስራሕ ትካል ኣብ ቤት ፍርዲ 10 ግዜ ክርከብ ኣይደልን እዩ። ቅድሚ ቤት ፍርዲ ምብፅሑ ከዓ እዮም መብዛሕትኡ ግዜ እቲ ጉዳይ ዝዓፅዎ። ብዙሕ ግዜ እዚ ከምዚ ዓይነት ክሲ ነዊሕ ዓመታት ኣይወስድን እዩ። በርከ እቲኦም ገዛ ናብ ቤት ፍርዲ ጎተት ሰሓቦ ጉተቶ ኣይደልዩን እዮም። ተረዲኹምኒ? ድማ ኣብቲ ብኸምኡ ፍሉጣት ክኾኑ ኣይደልዩን እዮም። ተረዲኹምኒ? ሶ እቲ ዕድል ክትስዕር ብዙሕ ግዜ ፅቡቕ እዩ፣ ግን ብሓፂሩ እቲ ጠበቓ ቅኑዕ እንድሕር ኮይኑ ካብ መጀመርያ ክነግረካ ክእል እዩ። የዋፅኣካ ድዩ ኣየዋፅኣካን? ፐርከ እንድሕር ከምዚ ዕጥይጢ ኢሎም እስኻ ኣይትስዕርና ኣለኻ፣ እቲ ካሕሳ ኣይትረኽቦን ኣለኻ፣ ወይ ስራሕካ ኣይትረኽቦን ኣለኻ፣ ወይ ድማ ግን ንዕኡ ክትከፍሎ ኣለካ ከይሰዓርካ ከማን። ኢን ኤኒ ኬስ እዚኢታት ክሲ ከዓኒ ኣብ ካልእ ቪድዮ ገሊፀ እንድየ ብዝያዳ። እንድሕር Steuererklärung ጌርካ እቲ ወፃኢ ንጠበቃ ዘውፃኻዮ ካብቲ ታክስ ዲክላሬሽን እቲ መወዳእታ ዓመት ትገብሮ ናይቲ እንታይ ዝበሃል ቀረፅ ክምለሰካ ይኽእል እዩ ማለት እዩ። እዚ ከዓ ከም ሓበሬታ ክነግረኩም ይደሊ። ሳልሰይቲ ደረጃ ከዓ ኣገዳሲት፣ ሰለሰይቲ ነጥቢ ከዓኒ ኣገዳሲት፣ ዘይነግሩኻ ገሊኦም ኣብ ክንዲ ዝነግሩኻ እንድሕር ኣብ ከምኡ ክትዕ ኣለኻ፣ ስራሕ ኣውፂኦምኻ ግን ካሕሳ ደሊኻ ኣለኻ ወይ ምስኦም ገና ትበኣስ ኣለኻ፣ ኖርማል እቲ ጠበቃ ሓደ ክብለካ ዝግብኦ ስራሕ ሕጂ እንድሕር ዝኾነ ጀሚርካ እቲኣ ኬስ ተዓፅያ ማለት እያ። ብርክ ስራሕ ካልእ ረኺብካ ኢኻ፣ በቲ ከዓ ትበኣስ ኣለኻ፣ ጠበቃ ሒዝካ ኣለኻ። ስራሕ እንድሕር ረኺብካ ግን ኩሉ መሰልካ የለን ማለት እዩ። ብርከ ነቲ ስራሕ ኢልካ ኢኻ ትቃለስ ዘለኻ፣ ንካሕሳ ኢልካ ትቃለስኒ ኢኻ። ከምቲ ዝበልኩኹም እቲ መጀመርያ ኣሎራ እቲኣ ስራሕኻ ከማን ብኡ ጌራ ክትጠፊኣ፣ ስራሕኻ ከዓኒ ኖርማል ክትከይድ ኢኻ። ካሕሳ ግን ከም ዘይትረክብ ክትፈልጥ ኣለካ። ገሊኦም ጠበቃታት ግን ነዚኦም ኣሕዋትና ከምኡ ኢሎም ኣይረድእዎን እዮም፣ ኣይርድእዎም እዮም። እቲኦም ኣሕዋትና ከዓ ብሰንኪ ዘይምፍላጥ ቀልጢፎም ስራሕ ይደልዩ። ኬስ በዚ እንዳኸፈቱ በቲ ከዓ ስራሕ ይደልዩ። ስራሕ እንድሕር ኣብ መንጎ ረኺቦም ከዓ መሰሎም የለን ማለት እዩ፣ ተደምሲሱ ማለት እዩ። ነቲ ጠበቃ ግን ዕዳ ግን ክመፃካ እዩ። ብርከ፣ ተጠቂምካሉ ኢኻ፣ ግዚኡ ወሲድካ ኢኻ፣ ሙሉእ፣ እስኻ ክትከፍሎ ኣለካ ማለት እዩ። እዚ ከዓ፣ ኣሸጋሪ እዩ። ብርከ ስለምንታይ ደኣ ጀሚርካዮን ብመሰረቱ ኣይምሰድልየካ ነይሩ ጎተት፣ ማለት እዚ ኩሉ ላዕልን ታሕትን እንድሕር ንምሸቱ ሶቪዞ ስራሕ ትረክብ ኮንካ። ብዙሓት ጠበቃታት እቲኦም ቁኑዓት ግን ዝኾነ ስራሕ ኣይትጀምር ሕጂ ክሳብ እዚ ጉዳይ ዝዕፀው እቲኦም መንግስቲ ከማ እንድሕር ገዲዶምኻ ያ፣ ክስታይ ማለትስ ክስታይ፣ ብሰንኪ ሕማም ዲኻ ብሰንኪ ድገለ ኣዞ ክትጅምር የብልካን ብሓፂሩ። ኬስ ኣለኒ እሞ ክሰርሕ ኣይክእልኒ ክትብል ከማን ኣይትኽእልኒ ኢኻ መስለኒ። ኣብኣ ግን ርግፀኛ ኣይኮንኩን። እዚኣ ፅብቕቲ ሕጂ እያ፣ ሶሪ። እዚኣ፣ ሕጂ እያ ከማን ትመፃኒ ዘላ እዚ ቪድዮ እንዳሰራሕክዎ። እዚ ኢታት ግን ንዕኦም ክትሓቶም ትኽእል ኢኻ። ኣነ ብሓፈሻዊ ኣፍልጦ እየ ዝህበኩም። እቲ ኣነ ዝፈልጦን ዝረኣኽዎን ዝሰማዕኽዎን፣ ብዝተፈላለየ መገዲ ከዓ እንታይ እዩ፣ ተመክሮ ዝገበርክሉ ማለት እዩ። እዚ ኩሉ ዝብለኩም ከዓ ዝተፈፀመ ኣብ ኣሕዋትና እዩ። ዝተበላሸወ ኬስስ ከዓ ጭራሽ ዝተዓፀወ ከዓ ኣሎ። ንኣብነት እቲ ፍሪስትን ኣሎ። ኩሉ ግዜ ክሳብ ዕለት ክንድዚ እንድሕር ዘይመለስኩም እቲ ጉዳይ ሓሪሩ እዩ ዝብል ኣብ ከምኡ ዘይተጠንቀቁ ጠበቃታት ኣለዉ፣ ዘይተገደስሉ ኣሎራ ሓሪሩ ኢሎም ከዓ ንዓኻ ይነግሩኻ፣ እስኻ ከዓ ሱቕ ሱቕ ትብል። ግን ኣብ ከምኡ ከማን ሱቕ ክትብል የብልካን። ብርከ ናቱ ጌጋ እንድሕር ኮይኑ መሰልካ ኣሎ። ግን መን እሞ ከምኡ ክቃለስ እንድሕር እቲ ሕጊ ዘይፈልጦ ኮይኑ፣ እሱ ከዓ ይፈልጥዎ እዮም፣ ይግምትዎ እዮም። እሱ እቲ ፀገም። ሕጂ፣ ንኣብነት፣ ሓንቲ ኣብ ቀደም ናብ ስርሐይ፣ ኣውፅኦማ፣ ፕሮበት ሳይት እያ ነይራ፣ ሓዳሽ እያ ነይራ፣ ቁሩብ ኣዋሪሓ ገይራ፣ ግን ኣይተሰማማዓትን ምስቲ ገዛ፣ ቁሩብ በርቲዓቶም። ኣብዚ ዓዲ ከዓ እንድሕር ቁሩብ በርቲዕኻ ኣብ ሓደ ስራሕ፣ ሁከት እዩ እዚ፣ በቃ ሰጥ ኢሉ ኣይፅመምኒ ወይ፣ ኣይሰምዓናን እዩ ኢሎም፣ ያ፣ ኣውፅኦማ ማለት እዩ። እሳ ከዓ ኣይፀንሐትን፣ ፅንሕ ኢላ ድሕሪ ክንደይ ኣዋርሕ ጥንስቲ እየ ዘለኹ ኢላቶም። ድሕሪ ክንደይ ኣዋርሕ ሕሰብሉ ወፂኣ፣ በቃ ቻው ኢሎማ፣ ኣይንደልየክን ኢና፣ ኣብ ግዜ ፕሮበት ሳይት እዩ። ድሕሪ ክንደይ ኣዋርሕ ሽዑ ጥንስቲ እየ ዘለኹ ኢላ። እቲ ጥንሲ ከዓ ናይቲ ግዜ እቲ ዘውፅዋ ግዜ ከም ዝነበረ ነጊራቶም፣ ወረቐት ኣምፂኦም። እቲ ኬስ ሽዑ ከም ብሓድሽ ተኸፊቱ። ተዓፅዩ ዝነበረ ብሸነኽ ናቶም ወፂኺኺ ገለ። ሽዑ እንታይ ኢልዎም እቲ ጠበቓ፣ እዚ፣ ዘውፃኹማ ካብ ስራሕ፣ ቅቡል ኣይኮነን። ፐርከ ኣብቲ ግዜ እቲ ጥንስቲ እያ ነይራ። እሳ ንባዕላ ኣይፈለጠትን ነይራ ድዩ ገለ ኢሉ። መቸም ብዙሕ ረኺባ ማለት እዩ። ፐርከ ኣብ ግዜ ጥንሳ ስለ ዘውፅዋ ረኣይዎ። እዚ ከዓ ኣብ ጀርመን ጥራይ ኣይኮነን፣ ዓዲ እንግሊዝ ከምኡ እዩ፣ ሆላንድ። እቲ ሕግታት ኣብ ከምዚ ሓደ እዩ፣ by the way። ስለዚ ኣብዚ ዝሰማዕኹሞ ክትጥቀምሉ ትኽእሉ ኢኹም። ዓቢ ካሕሳ ተዋሂባ ማለት እዩ። ፐርከ ኣይደለይዋን። ምስ ተመለሰት ከማን ጽቡቕ ክትሰርሕ ኣይከኣለትን። ሓሚማ 10 ግዜ እንዳበለት ብሰንኪ እቲ ጥንሲ ሓደ ክገብርዋ ኣይከኣሉን። ኣይደለይዋን ከዓ ድሮ፣ ስለ ባእሲ ዝነበረ ማለት እዩ። ኦኬ፣ ተዓዊታ ግን ንምሸቱ ሰብ ብጣዕሚ ተዓዊታ ክትብሎ ትኽእል ኢኻ። ዘይተሓሰበቶ ገንዘብ ተቐቢላ ብብዝሒ ማለት እዩ። ሶ፣ ሕጂ፣ ኣብ ክንዲ ከምኡ ዝብሉኻ ግን ስራሕ ክትደሊ ኣለኻ ዲኻ? እዚኦም ሰብ ጠበቓታት ኣንጻርካ ዝኾኑ በቲ ጠበቓኻ እየ እንዳበሉ ንዓኻ ሽዑ ይሓቱኻ ጌጋ ሕቶታት። እቲ ስራሕ ክትደሊ ኣለኻ ዶ? እንታይ ትገብር ኣለኻ? ስራሕ ረኺብካ ዶኒ? ኢሎም ከዓ ይሓቱኻ። ሕጂ እንታይ ዝመስለካ ንዓኻ? ኦ ስራሕ ከዓ እባ ክግደስ ኣለኒ፣ ክደሊ ኣለኒ ኢልካ ትደሊ ትረክብ፣ እቲ ጉዳይ ይዕፀው ሽዑ ማለት እዩ። ሽዑ እቲ ጠበቓ ገንዘቡ ይረክብ፣ እቲኦም ገዛ ትምሕሮም ኣለኻ ማለት እዩ። ባዕልኻ ካሕሳ ኣይትረክብን ኢኻ። በርከ ካሕሳ እንተዝረኽበልካ እኳ ዝያዳ ኸማን ገንዘብ ካብ ኣይወሃብን እዩ እቲ ጠበቓ ብሓፂሩ። ስለዚ እንተኾይኑ ከዓ ውሑድ ዝያዳ እዩ፣ በርከ ዝያዳ ግዜ ስለ ዝወስደሉ ንዕኡ ግን ዓብዪ ጉዳይ ኣይኮነን። ተረዲእኹምኒ? እቲ ቀንዲ እቲ መጀመርያ እዮም፣ ገንዘቡስ ይረክብ እዩ ብሓፂሩ እያ ክትብሎ ትኽእል ኢኻ። ሶ ከምኡ ከዓኒ ናይ ወፃእተኛ ሕጊ ንኣብነት እንድሕር ዱልዱንግ ኣለካ፣ እዚኣ ንደቂ ጀርመን እያ። ኣብ መወዳእታ ከዓ ሓንቲ ንኢንተርናሽናል ዝኾነት ኣገዳሲት ነጥቢ ክብለኩም እየ። እዚኣ ስገርዋ ኢኹም ካብ ጀርመን እንድሕር ዘይኮንኩም፣ እዚኣ ቁሩብ ደቃይቕ። እንድሕር ዱልዱንግ ኣለካ፣ ብዓዲ ጥልያን መፂኻ እሞኒ ዓሸር ኣለካ ክትምለስ ኣለካ ይብሉኻ ኣለዉ። ሕጂ ናብ ጠበቓ ትኸይድ። ብዙሕ ግዜ እቲኦም ጠበቓታት ኣብ ከምኡ ብዙሕ፣ ገሊኦም ፅቡቅ ገይሮም የማኽሩኻ እዮም። ኣውስቢልዱንግ ትምህርቲ ገለስ ጀምር እሞ ሓደ ክገብሩኻ ይክእሉ እዮም። ቋንቋ ኣመሓይሽ፣ እቲ ግዜ ሽዑ ክውስን እዩ ባዕሉ፣ ክቕበሉኻ ድማ ከዓ ገበን ኣይትስራሕ ገለ ኢሎም ብዙሕ የማኽሩኻ። ኣብ ገሊኦም ግን ብዙሕ በቃ እቲ ወረቐት ጥራይ እዮም ዝሕዝዎ እምበር እዝን እዝን ግበር ኣይብሉኻን እዮም። ኣነ ንባዕለይ ምስ ሓደ ወዲ ዓድና፣ ሓውና፣ ከምኡ፣ ሓበሻ እዮም ከማን ኢሎሞ፣ ናብዚ ኺድ ኢሎሞ፣ ሓደ ፍራንክፈርት ዘሎ ሬክትሳንቫልት እዩ፣ ሄር የጋ ትፈልጥዎ ትኾኑ፣ ከባቢ ባንሆፍ እዩ ነይሩ ብቲ ግዜ እቲ፣ ሕጂ ኣሎ ድዩ የለን እንድዒ። ሄር የጋ ኢልና ንሕና ከዓ ሓበሻ ዝነገሩና ናብኡ ንኸይድ። እሱ በቃ ብሃንደበት ፈሪሑ ከምኡ ምስ መፀ ወረቐት ተብተብ ኢሉ፣ ጠበቓ ደልዩ ኣብ ፍራንክፈርት፣ እሱ ንባዕሉ ካብ ፍራንክፈርት ኣይኮነን ግን እስከ ፍራንክፈርት ይሓይሽ ካልኦት ሓበሻ ዝያዳ ተመክሮ ይህልዎም ኢሉ ናብ ፍራንክፈርት ከይዱ ካብ ዓዱ መፅዩ ማለት እዩ ከተምኡ ንዕኡ ከይድዎ። እዚ ግን ፈፂሙ ኣይተገደሰልናን። ሓንቲ እምበሺ ካልእ ፃዕዳ ነይራ ምስኡ ብዙሕ ትሕግዞ ዝነበረት፣ ዳርጋ እሳን ኣነን ኮይና ኢና እቲ ጉዳይ ወዲእናሉ ክትብሎ ትኽእል ኢኻ። ድማ ወሃቢ ስርሑ ከዓ ብጣዕሚ ሓጊዝና። እቲ ወሃቢ ስርሑ ከዓ ኣውስቢልዱንግ ክትገብር ኢኻ ገለ ኢሉ ወረቐት ፅሒፉሉ፣ ገለ ንክንደይ ፖለቲካውያን ተዛሪብሉ። መቸም ንሕና ኢና ወዲእና እምበር እቲ ጠበቓ ወላ ሓደ ኣይገበረን ብጀካ፣ ያ፣ ብዙሕ ኣየማኽረናን። እቲኣ ጀርመናዊት ምሳና ዝነበረት ዝሓገዘትና ኣብቲ ጉዳይ ንባዕላ ገሪምዋ። እዚ ደኣ ባዕልና ንውድኦ ዘለና ደኣ ንምንታይ ጠበቓ ሒዝና ኢላ ገሪምዋ። ብርከ፣ ያ፣ ወላ ሓደ ኣይማኸረናን። ከማን ናቱ ሓሳብ ኣይነበረን ኣውስቢልዱንግ ክትገብር ኣለካ። እዚስ ነብሲ ወከፍ ዝፈልጦ ሰብ እዩ። ተረዲእኻኒ? ተረዲእኹምኒ? ሕጂ እንታይ ዘርእየካ ግን ከም ሓደ ቁፅሪ እዮም ዝርእዩኻ። እቲ ናቱ ኦፊስ ከማን ከምኡ እዩ ነይሩ። መዓት ሰብ እዩ፣ ደቂ ፓኪስታን፣ ደቂ ኣፍጋኒስታን ምልእ ዝበለ እዩ እቲ ገዛ ኩሉ ግዜ። ከም ኣብቲ ዝኸድ ኩሉ ግዜ ኣነ ማለት እዩ። ኣብቲ ግዜ እቲ ከዓ ደቂ ኣፍጋኒስታን ይሰዱ እንድዮም ነይሮም ብብዝሒ። መቸም ኩሉ ሓደ ሰብ ነብሲ ወከፍ ገንዘብ ዝእትወሉ እዩ ማለት እዩ። ድማ ከዓ እቲ ሓደ ዘይተረዳእኒ ከዓ ወርሓዊ ኢኻ ትኸፍሎ። ሰሪሑ ድዩ ሓደ ነገር ኣይሰርሐን ድዩ ፈፂሙ ኣይተረዳእንን። ከምዚ ከማን ኣነ ሪአ ኣይፈልጥን እየ። ኣነ ዝፈልጦ ሬሽኑንግ ይሰዱልካ፣ እቲ ሬሽኑንግ ከዓ ትኸፍሎ ማለት እዩ። ከምዚ ኣቦኖሞ ዓይነት እዩ። ከምዚ ምሽ ኣለኩም፣ ያ ወርሓዊ ትኸፍሎ በቃ። ክንድዚ ኢኻ ወርሓዊ ትኸፍል፣ ብዘየገድስ እቲ ጉዳይ ይፅዕረሉ ኣሎ ድዩ ኣይፅዕረሉን። ከምኡ እዩ እቲ ናቱ ሳሉንግስፕላን፣ እቲ ፔይመንት ፕላን። ግን ኣነ ክሳብ ሎሚ ዓቢ ሕቶ እዩ። እንታይ፣ ስለምንታይ ወርሓዊ፣ ንምንታይ፣ እንታይ ስለ ዝገበረ ድማ ከዓ ንሕና ኢና ዝያዳ ኣማኺርናዮ፣ ሓጊዝናዮ። እዚኣ ጀርመናዊት ኣነ ድዩ፣ እቲ መን እዩ፣ እቲ ስራሕ ዝውህቦ ከዓ ዓቢ ተራ ተፃዊቱ፣ ሓቂ ሓይሽ፣ ብጣዕሚ ዝግዱሳት ከም ዘለዉ ከዓ ጀርመናውያን ክንፈልጥ ኣለና። እሱ ንባዕሉ ሓጊዝዎ ነቲ ጠበቓ ክኸፍል፣ እቲ ወሃቢ ስራሕ ብኩሉ ስኒ ከም ወዶ ሓጊዝዎ ብሓፂሩ ማለት እዩ። ንምሸቱ ከዓ ኣብ ፅቡቅ ተወዲኡ። ግን እንታይ ክርእየኩም ጥራይ ደልየ፣ ጠበቓ ማለት ቅኑዕ ማለት ኣይኮነን ኩሉ ግዜ ብሓፂሩ። ከም ዓቢ ንኣብነት ከዓኒ ኣብ ጸለምቲ ወይ ወጻእተኛ ከም ዘይኮነ ከዓ መታን ክርእየኩም፣ ኣነ ኣብዚ ከምኡታት ክዛረብ ከለኹ ክነስተብህል ኢለ እየ እምበር ጽልኢ ወይ ገለ መሊሱ ካብቲ ያ ዘለናዮ ቅልውላው መሊስና ከምኡ ክንከውን ኢለ ኣይኮንኩን፣ ተረዲኹምኒ? ክንፈልጦ ኣለና። ህድእ ኢልና ኸዓ ክንሓስብ ኣለና። እንታይ እዩ ንዓይ ዘዋፅኣኒ? እንታይ ክመሃር ይኽእል ካብዚ፣ ካብ ኣሕዋተይ፣ ካብ ዝተፈፀመ? ከምኡ ኢለ እየ ዘምፃልኩም ዘለኹ። ግን መታን ከዓ ክስታይ ከይመስል፣ ኣንፃር እቲኦም ፀዓዱ ገለ ዝኾነት ቪድዮ ከይመስል ወይ ከፈራርሓኩም ኢለ ከይትመስል መታን፣ ኣጋጣሚ ትማሊ እየ ከማን ኣንቢበዮ። ካልእ ሪሰርች እንዳገበርኩ፣ ካልእ ጉዳያት እንዳደለኹ፣ ኣብ ካልእ ጉዳይ ነይረ። ግን እንታይ ርኤ ማለት እዩ? ኣጋጣሚ ኣብዚ ፈብራውኻት-ሴንትራለ ንባዕሎም የጠንቅቑ እዮም ካብ ገሊኦም ጠበቓታት። ካብ መን ጠበቓታት እዮም ዘጠንቅቑ እዚኦም ፈብራውኻት-ሴንትራለ? እዚኦም ኮንሱመር ኣሶሲኤሽን፣ ከምዚ ማሕበር ንበዓል ተራ ሰብ ዝኾነ ሰርቪስ ዝጥቀም ወይ ኣቑሑት ዝገዝእ ማለት እዩ። ፈብራውኻት-ሴንትራለ ወይ ኮንሱመር ኣሶሲኤሽን ይበሃል ብእንግሊዝ። እዚኦም ኣብ ኩሉ እዮም ዝካትዑልካ። ቅድሚ ሕጂ ከማን ኣብ ካልእ ቪድዮታት ገሊፀዮም ኣለኹ። ኣብቲ ናይ ፌስቡክ እሳ ከማን ፈትሽዋ እንድሕር ደሊኹም፣ ኣብኡ ረጂስተር ግበሩ፣ ገንዘብኩም ክምለሰልኩም። ንዓይ ደብዳቤ መፂኒ ኣሎ ድሮ፣ ሽዑ ሽዑ እዮም ሰዲዶምለይ ከማን ከም ዝተመዝገብኩ። ኣብቲኣ ቪድዮ ረኣይዋ። ንደቂ ጀርመን እያ እዚኣ ከማን እምበር ኣብ ካልእ ዓዲ ካልእ ኣገባብ ኣለዉ። እሳቶም እንታይ የጠንቅቑ መሲልኩም ኣብዚ እዋን እዚ? ክትፍትሽዎ ትኽእሉ ኢኹም። እቲ ሊንክ ኣብዚ እንድሕር ሓዲገዮ እቲኦም ዩቱብ ይድምስስዎ እዮም ገሊኦም ሊንክ። ብኸምኡ እየ ከማን ከም ቀደመይ ብዙሕ ሊንክ ኣብ ታሕቲ ዘይሓድግ። ድማ ከዓ እንድሕር እቲኣ ሊንክ ንሽዑ ጥራይ ሰሪሓ ድሓር ከዓ ዘይትሰርሕ ኣላ ኣብ ዩቱብ ኣይፍቀድን እዩ ከምኡ። እዚ ከማን ኣብ ቀረባ ግዜ ርእየዮ ወላ ኣብ ካልእ ቪድዮ ሰሚዐዮ ኣለኹ። ሶ ደስቬግን ብዙሕ ሊንክ ኣብዚ ክሓድግ ኣይደልን እየ። ግን ፈብራውኻት-ሴንትራለ ኣንቫልት ኢልካ እንድሕር ደሊኻ ወይ ኣንቨልት ኢንቨስትመንት ኢልካ እንድሕር ደሊኻ ክትረኽብዎ ትኽእሉ ኢኹም። እዚ ከዓ እንታይ እዩ? ንኣብነት ብዙሕ ስካሚንግ ምሽ ነይሩ ኣብዚ ቢትኮይን ድዩ፣ እዚ እንታይ ዝበሃል፣ ሶሪ፣ ክሪፕቶ ከረንሲ ድዩ፣ ቢትኮይን ኣይነበረን፣ ብጠቕላላ ክሪፕቶ ከረንሲ፣ ካልእ ኢንቨስትመንት ዝገበሩ ብብዝሒ፣ ንብዙሓት ሰባት ሰሪቖሞም፣ እንታይ ዝበሃል፣ ሸሪጦሞም። እዚ ከዓ ፈብራውኻት-ሴንትራለ እንታይ እያ ተጠንቅቕ ዘላ? ብዙሓት ጠበቓታት ሕጂ ኣብቲ ናቶም ዌብሳይት ደሓን ንዓና እቲ ኬስ ስደዱልና እሞ ባዕልና ክንቃለሰልኩም ኢና፣ ሓደ ኣይትኸፍልን ኢኻ፣ ንሕና ምስ ተዓወትና ጥራይ ኢኻ ትኸፍለና ኢሎም የምፁ። ኣነ ከማን ገሪምኒ ነይሩ። ዋው፣ እዚኣ እምበር ፅብቕቲ ሓሳብ፣ ንስኻ ኣይትኸስርን ኢኻ፣ ግን እሳቶም ሽዑኡ ክስታይ ይገብርዎ ማለት እዩ። ብነፃ ይገብሩልካ፣ እንድሕር ስዒሮም ግን ትኸፍሎም ገለ ዓይነት ከምኡ ማለት እዩ። ሕጂ እንታይ ክገብሩ ጀሚሮም መሲልኩም? እቲ ፕሮሰስ ክጅምርዎ ከለዉ እንታይ ኢኻ ትፍርመሎም? እንተ ገንዘብ ተመሊሱስ ቅድም ናብኦም ከም ዝመጽእ ኢልካ ኢኻ ትፍርመሎም። ገሊኦም ሰባት 100,000 ገለ ኣብኡ ክንደይ ኣሎ ብቲ ፈብራውኻት-ሴንትራለ ረኣዩ፣ ሙሉእ ገንዘብ ዘጥረይዎ ኣብኡ ኢንቨስት ገይሮሞ። ሽዑኡ እቲአን 100,000 ወይ ካብቲአን 100,000 ንበሎ 70,000 እንድሕር ተመሊሱ፣ ክስታይ እቲ ጠበቓ ካብቲ ገንዘብ ካብቲአን 70,000 እዩ ዝወስድ። ተረዲእኹምኒ? ወይ 50,000 ፍርቁ ተመሊስልካ ንበሎ፣ ካብኡ እዩ ዝወስድ። ሕጂ ግን እቲኦም ሰባት ኣየስተብህሉሉን ክንደይ እዩ ኸ ክወስድ ካብቲ እሳቶም ዝተመለሰሎም። ሕጂ ኣብዚ እዋን እዚ ክልተ ግዜ ተሸሪጦም ኣለዉ እዚኦም ሰባት። ከመይ እንድሕር ኢልኩም፣ ሓደ እቲ ስካሚንግ ዝገበሮም ኢንቨስት ግበሩ እንዳበለ፣ ድሕሪኡ ኣንጻሩ ከዓ ጠበቓ ሒዞም፣ እቲ ጠበቓ ከዓ እቲ ገንዘብ ናብኡ ሰዲዶምሉ ስለ ዝሰዓሩ፣ ንኣብነት እቲ ጠበቓ ልዕሊ ዓቐን እዩ ካብቲ ገንዘብ ዝወስድ። ስለዚ እቲኦም ሰባት እዮም ዝብሉ ዘለዉ ከይተረድኦም ከዓ ከምኡ ፈሪሞም ማለት እዩ። እሳቶም ኣብ ግዜ ጭንቀት ዝሕግዞም ሰብ ደልዮም፣ ጠበቓ ደልዮም፣ በል ጠበቓ ረኺበ እየ፣ ኣይከፍሎን እየ ከማን ኣቐዲመ፣ እሱ ባዕሉ እዩ ዝወስድ፣ እንድሕር ስዒረ ጥራይ ኢሎም ከዓ ተሓጒሶም ነይሮም ማለት እዩ። እንተረኣኻ ብኸምኡ ከዓ ፈሪሞሞ፣ ደሓን ደሓን እንድሕር ስዒረ እቲ ገንዘብ ናባዮ ዝመጽእ። ሕጂ እቲኦም ጠበቓታት ኣሽሓት ወሲዶም፣ ልዕሊ ዓቐን ወሲዶም፣ ከምኡ ከዓ ኣፈሪሞሞም። ስለዚ እቲኦም ፈብራውኻት-ሴንትራለ ከዓ የጠንቅቑ ኣለዉ። ሕጂ እቲኦም ሰባት ከዓ እንታይ ኮይኖም? ገሊኡ ተመሊስዎም፣ ግን እቲ ጠበቓ ልዕሊ ዓቐን ስለ ዝወሰደ ከዓ መሊሶም ኣንጻር እቲ ጠበቓ ይፍትሹ ኣለዉ፣ እንታይ ዓይነት ሕጊ ኣለዎም። ግን ፈሪሞሞ እዮም ከዓኒ፣ ፈሪሞሞ እዮም። ክንድዚ እንድሕር እቲኻ ክንድዚ ንዓዩ ኢልዎም እዩ እቲ ጠበቓ። እንድሕር ዘይሰዓርካ ከዓ ወላ ሓደ ኣይትወሃብን ኢኻ ኢልዎም። ስለዚ ኖርማል ኣይነበረን እቲ ዓቕን። ኣብ ከምኡ ክንደይ ኬስስ ኣሎ፣ ካብ ከምኡ ተጠንቀቑ። ኣብ ኢንተርኔት ንሕና ከምዚ ክንሕግዘካ ኢና፣ ንሕና ከምዚ ክንገብረልካ ኢና ዝብሉ፣ ወይ ድማ እዚ ኢንሹራንስ ዝነበረካ ክትመልሶ እንድሕር ደሊኻ ምሽ፣ ገሊኦም ጎደሎ እዮም ዝመልሱልካ ኣቐዲምካ እንድሕር ካብቲ ኢንሹራንስ ክትወፅእ ደሊኻ፣ ከምኡታት። ሕጂ ብብዝሒ ሬክላም ንርኢ፣ ብነፃ ኢና ነማኽረካ መጀመርያ ከዓ ይብሉኻ። ሕጂ እስኻ ከዓኒ ተጨኒቕካ ስለ ዘለኻ ቀልጢፍካ ሓገዝ ትደሊ፣ ለካስ እሱ ከማን መሊሱ ይሽርጠካ እዩ ማለት እዩ። ስለዚ ክልተ ጉድኣት እዩ ዝፍጸም። ካብቲ ዝኣመንካዮ ገንዘብካ ዝሃብካን፣ ካልኣይ ግዜ ከዓ ካብቲ ክሕግዘካ ዝግብኦ፣ ካብቲ ጉዳይ ከውፀካ ዝግብኦ መሊስካ ትጉዳእ ኣለኻ ማለት እዩ። እዚ ኢታት ከዓ ኣብዚ እዋን እዚ ኣሎ። ስለዚ ክንጥንቀቕ ኣለና። ኣብ ከምኡ እንታይ ኢና ንፍርም? ናይ ብሓቂ ኸ የዋፅኣና ድዩ እቲ ገንዘብ ብምሉኡ? 70,000 ንኣብነት ወይ 50,000 ናብቲ ጠበቓ እንድሕር ከይዱ፣ ንኣብነት ፍርቁ እንድሕር ወሲድዎስ እንታይ እሞ ከሲብና ካብ 100,000? ተረዲእኹምኒ? ልክዕ ክንደዮም ወሲዶም ገለ ኣብኡ ፅሑፍ የለን። By the way ግን፣ ልዕሊ ዓቕን ከም ዝኾነን ዓቢ ጉድኣት ከም ዝኾነ ነቲኦም ሰባት ዝሓተቱ እዩ ዝገልጽ። እዚኢታት ክጠቕመኩም ተስፋ ይገብር። ናብ ኩሉ ሼር በልዎ። መወዳእታ ነጥቢ ከዓኒ ሓደ ማሕበር ኣሎ ናይ ጸለምቲ ጠበቓታት። ምናልባት ንእሽተይ ቪድዮ ናቱ ክነግረኩም እየ መሊሰ። ጠበቓታት እንድሕር ኣሎ ኤርትራውያን ወይ ኢትዮጵያውያን፣ ጸለምቲ ብሓፈሻዊ ትፈልጥዎ ኣብቲ ማሕበር ክምዝገቡ ይኽእሉ እዮም። እዚኣ ከዓ ካብ 2022 እያ። ንሳቶም ከዓ ልክዕ ብሰንኪ ከምዚኢታት ምኽንያት ማሕበር ፈጢሮም ማለት እዩ። ከም ጸሊም ወይ ከም ወጻእተኛ ናትካ መሰል ኣብ ዓዲ መሰል ናይ ብሓቂ፣ ክስታይ፣ ይህቡኻ ድዮም መሰልካ? ተቓሊስካ ኸ ጠበቓ ኸ ክትኣምኖ ትኽእል ዲኻ? ኣብቲ ማሕበር ኢቭን፣ ፈራዲት ሓንቲ ሰበይቲ ኣላ፣ ካልኦት ከ ኣለዉ፣ ዝረኣኾ ማለት እዩ። ሪሽተርን፣ ኣዞ ፈራዲት ማለት እዩ ኣብ ቤት ፍርዲ ጸላም። ሶ ናይ ጸለምቲ ማሕበር ኣሎ። እንድሕር ተገዳስነት ኣለኩም እቲ ሊንክ ክሰደልኩም ይኽእል እየ ወይ ኣብ ታሕቲ ክሓድገልኩም ይኽእል እየ። ንዓኹም ኣብኡ ገለ ክትሓቱ እንድሕር ደሊኹም ድዩ ወይ ድማ ነቲ ትፈልጥዎ፣ ወዲ ዓድና ወይ ዝኾነ ካብ ኣፍሪቃ ሰብ፣ ኣብኡ እንድሕር ክምዝገብ ክትሓቱ ደሊኹም፣ ኣነ ንባዕለይስ ንሓደ ክልተ ሰባት ሰዲደሎም ኣለኹ። እንድሕር ደሊኹም ከምኡ ኣብ ታሕቲ ሕደጉለይ ማለት እዩ። እቲ ሊንክ ኣብኡ ክሓድገልኩም እየ። Thank you. Bye. ሰሰናይ ትምነየልኩም።